حدا معلتي ካብ ድቃሶም ተበራቢርኹም ኣብ ቅድሚ መስትያት ደው ምስ በልኹም ኣብ ፀጉርኹም ጻዕዳ ነገር ክትርእዩ ትጅምሩ። እቲ ነገር እቲ ስበት ምዃኑ ድማ ትግንዘቡ። ብፍላይ ኣብ ዕድመ 20ታት ወይ 30ታት ኮይንኩም ስበት ይርብሽኩም ደሎ ጸሊም ቀለም እናለኸኹም ንግዛዊ ፍታሕ ምድላይ ሰልችኩም ዶ? እምበኣር ጽቡቕ ዜና ሎሚ ነዚ ጸገምዚ ንሓዋር ዝፍውስ ኣብ ክሽናኹም ዝርከብ ተፈጥራዊ ኣገባብ ከካፍለኩም እየ። ሰላም ክቡራት ተኸታተልትና ሎሚ ነዚ ብዙሓት እንደሃለሉ ዘለና ጉዳይ ፍታሕ ሒዝና ለኩም መጺና ኣለና። ስበት ምልክት እርጋን ጥራሕ ከም ዘይኮነ መብዛሕትኡ ግዜ ሰውነትና ዝህበና ዘሎ መጠንቀቕታ እዩ። እቲ ዘሐጉስ ግን እንታይ እዩ? ነዚ ስበት እዚ ብዘይ ገለ ኬሚካል ወይ ቀለማት ብተፈጥራዊ መንገዲ ጥራሕ ናብ ቀደሙ ጸሊም ሕብሪ ክንምልሶ ንኽእል ኢና። ከመይ ጌርና? እስከ ብሓንሳብ ንርአዮ። ኣብ ናይ ሎሚ ቪድዮ ስበት ወይ ጻዕዳ ጸጉሪ ከመይ ጌርና ከም እንቕይሮ ናብቲ ናይ ቀደም ተፈጥሮኡ ወይ ጸሊም ከመይ ከም ዝምለስ ክንርኢ ኢና። ስለዚ ኣብዛ ቪድዮ እዚኣ ጸጉሪ ምቕላም ዝተፈላለዩ ኬሚካል ምጥቃም ፍጹም የለን። ኣብ ክንድኡስ ብተፈጥሮኣዊ ኣገባብ ከመይ ጌርና ጸጉርና ናብ ናይ ቀደም ቦትኡ ናብ ጸሊም ተፈጥሮኡ ከም እንምልሶ ብሓባር ክንርኢ ኢና። ንስኻትኩም እውን ላይክ፣ ሼር ከምኡውን ሰብስክራይብ ምግባር ክሳብ መወዳእታ እዛ ቪድዮ ምሳይ ጽንሑ። ጻዕዳ ጸጉሪ ወይ ስበት ከመይ ጌርና ከም ነጥፍኦ ካብ ምርኣይና ቀዲምና ጻዕዳ ጸጉሪ ወይ ስበት ስለምንታይ ከም ዝኸሰት ብሓባር ንመልከት። ናይ ጸጉርና ሕብሪ ቀንዲ መበገሲኡ ሜላኒን ዝተባሃለ ንጥረ ነገር እዩ። እዚ ሜላኒን ዝተባሃለ ንጥረ ነገር ጸጉርና ጸሊም ንክኸውን ይገብር። ናይ ገለ ሰባት ሜላኒን ኣብ ኣካላቶም ትሑት እንተደኣ ኮይኑ ጸጉሮም ጻዕዳ ወይ ወርቃማ ሕብሪ ናይ ምዃን ዕድል ኣለዎ። ጉድለት ምግቢ ምስ ዘጋጥመና ኣካላትና ምስ ተመረዘ ወይ ድማ ብዝለዓለ መጠን ናይ ጭንቀት እንተደኣ ሃሊና እቲ ሜላኒን ዝተባሃለ ንጥረ ነገር ካብ ኣካላትና እናጠፍአ ይኸይድ። እዚ ድማ ጸሊም ሕብሪ ጸጉርና ክጠፍእ ይገብሮ። ኣብዚ ግን ሓደ ነገር ምዝራብ ይከኣል እዩ። ጸጉርና እናሰየበ እናጻዕደየ ዝኸይድ እንተኾይኑ ብሓፈሻ ጸጉርና ብሓንሳብ ንከይጽዕዱ ወይ ንከይስይብ ምክልኻል ንኽእል ኢና። ዝሰየበ ጸጉሪ እንተሃሊና እውን እንደገና ጸሊም ንክኸውን ብተፈጥሮኣዊ ኣገባብ ክትዓራረ ይኽእል እዩ። እሞ እንታይ እዩ ነዚ ሜላኒን ዘጉድሎ? እቲ ናይ መጀመርታ ጸጉርና ንከይስይብ ወይ ጻዕዳ ንከይኸውን ካብ ዝገብሩ ነገራት ሓደ ጭንቀት እዩ። ንነዊሕ ግዜ ንጭነቕ እንተኾይና በብቁሩብ ኣብ ኣካላትና ዘሎ ሜላኒን እናነከየ ጸጉርና እውን ሰያብ እናኾነ ይመጽእ። ዝተፈላለዩ ኣድለይቲ ንጥረ ነገራት ቫይታሚናት ካብ ኣካላትና እናጠፍኡ እንተኾይዶም እውን ጸጉርና ጻዕዳ ናይ ምዃን ዕድሉ ሰፊሕ እዩ። ሕማም ሽኮርያ፣ ምምራዝ ኣካላትና ዘይኣኸለ ድቃስ ምድቃስን ካልኦት ጸጉርና ጻዕዳ ንክኸውኑ ወይ ሰያብ ጸጉሪ ንክህልወና ዝገብሩ ነገራት እዮም። ስርዓተ ኣመጋግባና፣ ኣብ ውሽጢ ኣካላትና ዝፍጠሩ ሕበጣት፣ ንጸጉርና ዝጎድኡ ሻምፖታት፣ ቅብኣታት እውን ጸጉርና ጻዕዳ ንክኸውን ይገብሩ እዮም። ሕጂ ድማ ጻዕዳ ጸጉሪ ወይ ስበት ምስ ጭንቀት ዘለዎ ምትእስሳር ንመልከት። ክትኣምንዎ ትኽእሉ ወይ ኣይትኽእሉን ብርቱዕ ጭንቀት ኣብ ሓንቲ ለይቲ ወይ ኣብ ውሽጢ ሒደት ሰሙናት ጸጉርና ጻዕዳ ናይ ምግባር ዓቕሚ ኣለዎ። እዚ ዝኾነሉ ምኽንያት ድማ ኣካላትና ኣብ ከቢድ ጭንቀት ንዝኣቱ ኮርቲሶልን ኣድሬናልን ዝተባሃሉ ንጥረ ነገራት ናብ ኣካላትና ይነዝዑ። እዞም ንጥረ ነገራት ወይ ሆርሞናት እዚኦም ድማ ብቐጥታ ነቲ ሜላኒን ዝተባሃለ ሆርሞን እናጎድእዎ ይኸዱ። ሜላኒን ኣብ ኣካላትና እናጠፍአ ዝኸይድ እንተኾይኑ ድማ ጸጉርና ጻዕዳ ይኸውን። በዚ ምኽንያት እዚ ኣብ ውሽጢ ሒደት መዓልታት ወይ ሰሙናት ኣብ ጭንቀት እንሕልፍ እንተኾይና ጸጉርና ብቐጥታ እናጻዕደየ ይኸይድ። ብጭንቀት ዝመጽእ ስበት ንምንካይ ድማ ዝተፈላለዩ ነገራት ምግባር ንኽእል ኢና። ስፖርታዊ ምንቅስቓሳት ምግባር፣ እኹል ድቃስ ምድቃስ፣ ኣመጋግባና ምዕራይ፣ ከምኡ'ውን ጥበብ ምስትንታን ምምሃር እዮም። ጸጉርና ስለምንታይ ይጽዕዱ? ጸጉሪ ዘጻዕድዩ ወይ ስበት ዘምጽኡ ቀንዲ ምኽንያታት ኸ እንታይ እዮም ዝብል ምስ ረአና ሕጂ ድማ ጸጉርና ናብ ጸሊም ሕብሪ ወይ ናብቲ ቀንዲ ሕብሪ ንኽምለስ ዝገብሩ ዓይነታት ምግቢ ንመልከት። ወዲ ሰብ ውፅኢት ናይ ዝበልዖ ይበሃል። ጸጉርና እውን ካብዚ ዝተፈለየ ኣይኮነን። ጽቡቕን ኣዎንታዊ ነገር እንተተመጊብና ጸጉርና እውን ውቅብን ተፈጥሮኣዊ መንገዱ ዘይለቅቕን ኮይኑ ይቕጥል። ነቲ ዝሰየበ ጸጉሪ ናብ ጸሊም ሕብሪ ንምምላስ ካብ ዘድልዩና ምግቢ ወይ ንጥረ ነገራት ሓደ ቫይታሚን B12 እዩ። ቫይታሚን B12 ኣብ እንቋቑሖ፣ ዓሳ ከምኡ'ውን ከብዲ ብበዝሒ ንረኽቦ። በዚ ምኽንያት እዚ ቫይታሚን B12 ብግቡእ እንተተጠቒምናሉ ወይ እንተተመጊብናዮ ጸጉርና ናብ ጸሊም ሕብሪ ናይ ምምላስ ዕድል ኣለዎ። ኮፐር ድማ ካልእ ንጸሊም ሕብሪ ጸጉርና ንምዕቃብ ናይ ጸሊም ሕብሪ ንምምላስ ኣድላይ ዝኾነ ንጥረ ነገር እዩ። ኮፐር ኣብ ብርስን ከምኡ'ውን ኣብ ጸሊም ቸኮሌት ብቐሊሉ ክንረኽቦ ንኽእል ኢና። ጥዑይ ዝበሃል ጮማ ወይ ፋት ምጥቃም እውን ካልእ ጸጉርና ጸሊም ሕብሪ ሒዙ ንክቕጽል ዝገብሩ ምኽንያታት እዮም። ጥዑይ ጮማታት ወይ ፋት ክንረክብ እንኽእለሉ ካብ ኣቮካዶ፣ ለውዝ፣ ዘይቲ ኣውሊዕ ካልኦት ተመሳሰልቲ ምግብታት እዮም።
ዝተፈላለዩ ኣንቲኦክሲዳንት ዘለዎም ምግብታት ምብላዕ የድሊ። እዚኦም ድማ ከም ጻዕዳ ሽንጉርቲ፣ ዝንጅብል፣ ዝተፈላለዩ ዓይነታት ሽንጉርቲ ብምጥቃም ንረኽቦም። እንበልዖም ምግቢ ምስ ረኣና ድማ ሕጂ ድማ ኣየኖት ምግቢ ካብ ማኣድና ወይ ምግብና ክነርሕቕ ከም ዘለና ብሓባር ንርአ። እቲ ቀዳማይ ሽኮር እዩ። ብተወሳኺ ዝተጠበሰ ምግቢ፣ ጥዑም ጣዕሚ ዘለዎም ልስሉሳት መስተ፣ ልዕሊ መጠን ካፌን ምጥቃም ክነጉድል ኣለና። ነቲ ዝበቆለ ጠጉርና ካብ ምክንኻን ብዘይነኣስ ንሱር ጠጉርና ወይ ስካልፕ ተባሂሉ ዝፅዋዕ ክፋል ርእስና ብግቡእ ምክልኻን እውን ካልእ ኣገዳሲ ነገር እዩ። ሱር ፀጉርና ወይ መበገሲኡ እንተ ተዓፅዩ እንተ ነቒፁ ወይ ሕበት እንተኣልይዎ ፀጉርና እናተጎደ ይኸይድ። ስለዚ ፀጉርና ካብ ሱሩ ጀሚርና ክንከናኸኖ ኣለና። ነዚ ድማ እንታይ ነገራት ክንጥቀም ከም ዘለና ብሓባር ንርአ። እቲ ቀዳማይ ዘይቲ ሮዝመሪ እዩ። ብተወሳኺ ግን ዘይቲ ካስትሮ፣ ዘይቲ ኮኮናት፣ ዘይቲ ጸሊም ሽንጉርቲ ወይ ድማ ብላክ ሲድ ኦይል ዝተባሃሉ ንጥረ ነገራት ብግቡእ ኣብ ፀጉርና እንተለኺናዮ ፀጉርና ናይ ምስያብን ምፅዕዳይን ዕድሉ እናነከየ ይመጽእ። ካብ ኣመጋግባናን ፀጉርና ካብ ምክንኻን ሓሊፉ ገለ ናይ ብራ ህይወት እውን ፀጉርና ካብ ጻዕዳ ሕብሪ ተላይቑ ናብ ጸሊም ሕብሪ ንኽምለስ ይገብሮ። ንኣብነት ንጉሆ ፀሓይ ምውፃእ፣ ቫይታሚን ዲ ብግቡእ ንክንረክብ፣ ኣብ ኣካላትና ዘሎ ሆርሞን እውን ዝተስተኻኸለ ንክኸውን ይሕግዘና። ማይ ብግቡእ ምስታይ እውን ኣዝዩ ኣገዳሲ እዩ። ብፍላይ ማይ ልዕሊ 2 ሊትር ኣብ መዓልቲ እንተሰቲና ኣብ ኣካላትና ዘለዎ መርዛማ ነገራት ተጻርዮም ይወጡ። ኣካላትና እውን ጥዑይ ይኸውን። ኣካላትና ጥዑይ ኮይኑ ማለት ድማ ፀጉርና እውን ውቁብን ጥዑይን ኮይኑ ይቕጽል ማለት እዩ። ጭንቀት እውን ክንከላኸል ኣለና። ዮጋ ብምስራሕ፣ ሙዚቃ ብምስማዕ ከምኡ እውን ጸሎት ብምግባር ንጭንቀት ካብ ኣካላትና ክነጥፍኦ ንኽእል ኢና። ካብ 7 ክሳብ 8 ሰዓት እንተወሓደ ኣብ ሓደ መዓልቲ ናይ ምድቃስ ግዴታ እውን ኣለና። ከም ሞሪንጋ ዝኣመሰሉ ተፈጥሮኣዊ ተኽልታት ንፀጉርና ብምልካይ ጻዕዳ ፀጉሪ ምክልኻል ይከኣል። ኣብ መወዳእታ ድማ ነዚ ንብል ፀጉርና ሰይቡ ማለት ጻዕድዩ ማለት ንዘለኣለም ከምኡ ኮይኑ ይቕጽል ማለት ኣይኮነን። ኣብ ክንድኡስ ብተፈጥሮኣዊ ኣገባብ ፀጉርና ናብ ናይ ቀደም ጸሊም ሕብሪ ንኽንምልሶ ምግባር ይከኣል እዩ። ብፍላይ ነቶም ኣብ ላዕሊ ዝገለጽናዮም ቀንዲ መንገድታት እንተተጠቒምናሎ ፀጉርና ብቐሊሉ ክነጸልሞ ንኽእል ኢና። ከምቲ ዝረኣኹምዎ መፍትሒኡ ስቤት ኣብ ኢድና እዩ ዘሎ። ብምዕሩይ ኣመጋግባ ካብ ዘይጠቕሙ ነገራት ብምርሓቕ ከምኡውን ንኣነባብራና ብምምሕያሽ ነቲ ስቤት ዝነበረ ፀጉርና ናብ ንቡር ሕብሪ ክንምልሶ ንኽእል ኢና። እዚ ሓደ ለይቲ ዝመጽእ ለውጢ ኣይኮነን፣ ግን ትዕግስቲ እንተጌርኩም ውጽኢቱ ዘደንቕ እዩ። ንስኹም ከ ስቤት ንምክልኻል ወይ ንምምላስ ትጥቀሙሉ ተፈጥሮኣዊ ኣገባብ ኣለኩም ዶ? ኣብ ታሕቲ ኣብ ኮሜንት ጻሓፉለይ ምእንቲ ኩላትና ክንመሃረሉ። ነዛ ቪድዮ ላይክ፣ ሼር ከምኡውን ሰብስክራይብ ምግባር ኣይትረስዑ። ኣብ ቀጻሊ ቪድዮ ብኻሊእ ሓድሽ ጠቓምን ሓበሬታ ክሳብ ንራኸብ ሰናይ ቀነ።